ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ሕዚ ንሎሚ ረቡዕ 4 ጥሪ 2023 ናብ ዘዳለናዮም ዜናታት ከስግረኩም፣ ፈለማ ኣርእስተ ዜና ከስምዐኩም። ህወሓት ዕጥቁ ፈቲሑ ምስ ወደአ ግብረ ራዕዲ ዝብል ሽሙን ዝተኸሰሱ ላዕለዎት ኣመራርሓ እቲ ውድብ ክሶም ከም ዝለዓለሎም ተገሊጹ። ሰራዊት ሻዕብያ መቐጸልታ እቲ ኣረሜናዊ ተግባራቱ ትማሊ ኣብ ከተማ ኣኽሱም ኣብ ልዕሊ ክልተ ንጹሃን መናእሰይ ኣረሜናዊ ቅንጸላ ከም ዝፈጸመ ተገሊጹ። ግንባር ናጽነት ኦሮሞ ኦነግ ካብ ስሩ ንምጥፋእ ውጽኢታዊ ኦፕሬሽናት የካይድ ኣለኹ ክብል ሰራዊት ምክልኻል ኢትዮጵያ ገሊጹ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ብኽብሪ ይዕድም። ሕዚ ናብ ዝርዝሮም ከስግረኩም። ህወሓት ዕጥቁ ፈቲሑ ምስ ወደአ ግብረ ራዕዲ ዝብል ሽሙን ዝተኸሰሱ ላዕለዎት ኣመራርሓ ክሶም ከም ዝለዓለሎምን ተገሊጹ። ኣብ ቤት ምኽሪ ወከልቲ ህዝቢ ኢትዮጵያ ግብረ ራዕዲ ዝብል ሽም ዝጸደቐሉ ውድብ ህወሓት ድሕሪ እቲ ስምምዕነት ሰላም ፕሪቶርያ ዕጥቂ ናይ ምፍታሕ ምንቅስቓሳቱ ምስ ወደአ እቲ ዝጸደቐ ሹም ከም ዝለዓለሉ ምንጭታት ይሕብሩ ኣለዉ። ብተወሳኺ እውን ኲናት ትግራይ ምስ ጀመረ መንግስቲ ኢትዮጵያ ሃገር ብምኽሓድን ካልኦት ገበናትን ብምፍጻም ኢሉ ከሲስዎም ዝነበሩ ላዕለዎት ኣመራርሓ ህወሓት ክሶም ከም ዘልዕለሎም እውን ተሓቢሩ። ድሕሪ እቲ ስምምዕነት ሰላም ብፍላይ ድማ ኣብ ቀረባ መዓልታት ኣብ ትግራይ ተቋሪጾም ዝነበሩ መሰረታዊ ግልጋሎታት ኣብ ምጅማርን ኩነታት ናብ ንቡር ኣብ ምምላስን መንግስቲ ብልጽግና ዝሓሸ ምንቅስቓስ ይገብር ከም ዘሎን ሕዚ ድማ ኣብ ልዕሊ ህወሓትን ኣመራርሓ እቲ ውድብን ዝተመስረተ ክሲ ከም ዝለዓል ኣማኻሪ ጉዳያት ብሄራዊ ድሕንነት ኣብይ ኣሕመድ ኣምባሳደር ሬድዋን ሑሴን ተዛሪቦም ክብል ጋዜጣ ሪፖርተር ሓቢሩ። ህወሓት ዕጥቂ ምስ ፈትሐ መንግስቲ ብልጽግና ንትግራይ ሙሉእ ብሙሉእ ምስ ተቖጻጸረ ኣብ ትግራይ ንህወሓት ተኪኡ ሓዱሽ ምምሕዳር ከም ዝጣየሽ እውን ተሓቢሩ ይብል ጋዜጣ ሪፖርተር። ሰራዊት ሻዕብያ መርሸንቲ መናእሰይ ቀጺልሉ ከም ዘሎ ተሓቢሩ። ሰራዊት ሻዕብያ መቐጸልታ እቲ ኣረሜናዊ ተግባራቱ ትማሊ ኣብ ከተማ ኣኽሱም ኣብ ልዕሊ ክልተ ንጹሃን መናእሰይ ኣረሜናዊ ቅንጸላ ከም ዝፈጸመ ተገሊጹ። እቶም መናእሰይ ኣብታ ከተማ ዓዲ ሰላም ኢሎም ኣብ ኣስፋልት ብብሽክሌታ ይንቀሳቐሱ ከም ዝነበሩን ሰራዊት ኤርትራ ኮነ ኢሎም ኣብ ጽርግያ ከም ዝረሸንዎም መሰኻኽር ዓይኒ ንድምፂ ወያነ ትግራይ ሓቢሮም። ሰራዊት ኤርትራ ኣብ ታሪኻዊት ከተማ ኣኽሱም ብፍላይ ድማ ኣብ ከባቢ ሆስፒታል ኣርኣያ ካሕሱ ብርክት ዝበሉ ኣባላት ሰራዊት ዓስኪሮም ኣብ ልዕሊ ነበርቲ እታ ከተማ ራዕዲ ይፈጥሩ ከም ዘለዉ ተገሊጹ። ብተመሳሳሊ ሰራዊት ኤርትራ ኣብ ከተማ ሽረ እውን ዓሰስ ይብል ከም ዘሎን ህላወ ሰራዊት ኤርትራ ኣብ ትግራይ ይቕጽል ከም ዘሎን ሕዚ እውን ሰራዊት ኤርትራ ካብ ትግራይ ክወጽእ ሕቶ ብዙሓት ወገናት ኮይኑ ይቕጽል ከም ዘሎ ተንታኒ ፖለቲካ ቀርኒ ኣፍሪካ በሽር ሓሺ ኣብ ትዊተር ገጹ ሓቢሩ። እዚ ኩሉ ግፍዕታት ኣብ መሬት ትግራይ እንትፍጸም ድማ ሰራዊት ምክልኻል ኢትዮጵያ ደው ኢሉ ይርኢ ከም ዘሎ እውን መሰኻኽር ዓይኒ ገሊጾም ኣለዉ። ብተወሳኺ እውን ካብ ከተማታትን ገጠራትን ትግራይ ካብ ማንካን ጀሪካንን ክሳብ ዓበይቲ ናይ ፋብሪካ ማሽናት ከምኡ እውን ሃፍቲ እንስሳን ብዘይ ዕረፍቲ የጉዕዝ ከም ዘሎ ኩሉ ዝሪኦ ሓቂ ኮይኑ ይርከብ። ሕብረት ኣፍሪካ ኮነ ማሕበረሰብ ዓለም ነዚ ተግባር ጠጠው ከብልዎ ከም ዝግባእ ተንተንቲ ፖለቲካ ድምጾም ኣብ ምስማዕ ይርከቡ። ብፕሬዝደንት ማሕበር ቀይሕ መስቀል ኢትዮጵያ ዝተመርሐ ጉጅለ ልኡኽ ከተማ መቐለ ሎማዓንቲ ኣትዩ። ብፕሬዝደንት ማሕበር ቀይሕ መስቀል ኢትዮጵያ ኣይተ ኣበራ ሞላን ላዕለዎት ሓለፍቲ ስራሕ እቲ ማሕበርን ዝተመርሐ ጉጅለ ልኡኽ ሎማዓንቲ ከተማ መቐለ ከም ዝኣተወ ተሓቢሩ። ኣካቢ ቦርድ ማሕበር ቀይሕ መስቀል ጨንፈር ትግራይ ኣይተ የማነ ዘርኣይ ሓዊሱ ሓለፍቲ ስራሕን ሰራሕተኛታትን እቲ ጨንፈር ኣቀባብላ ገይሮምሎም። እቲ ጉጅለ ልኡኽ ብሰንኪ ኲናት ትግራይ ተቋሪጹ ዝጸንሐ ግልጋሎት ኣምቡላንስ ንምቕጻልን ከምኡ እውን ነቶም ዝዓነዉ ሆስፒታላት መሳለጢ ስራሕ ዝውዕላ 15 ኣምቡላንሳት ንትግራይ ኣረኪቡ። ነቲ ሓገዝ ዘረከቡ ፕሬዚደንት ማሕበር ቀይሕ መስቀል ኢትዮጵያ ኣይተ ኣበራ ቶላ፣ እቲ ኲናት ኣብ ዘፈር ጥዕና ዘብጽሖ ዕንወት ብዝርዝር ሓበሬታ የብልናን፣ ነዚ ዘጽንዑ ጉጅለ ብምልኣኽ ጽንዓት ጌርና ተወሰኽቲ ሓገዛት ክንገብር ኢና እውን ኢሎም። ሓላፊ ቢሮ ሓለዋ ጥዕና ትግራይ ዶክተር ኣማኑኤል ሃይለ፣ ብሰንኪ እቲ ኲናት ህዝቢ ኣብ ከቢድ ኩነታት ከም ዝርከብ ዝገለጹ ኮይኖም፣ እቲ ማሕበር ኣብ ትግራይ ዘሎ ጸገም ብዝግባእ ተረዲኡ ድጋፉ ከጠናኽር እውን ጸዊዖም። ኣካያዲ ስራሕ ማሕበር ቀይሕ መስቀል ኢትዮጵያ ጨንፈር ትግራይ ኣይተ ብርሃኑ መኮነን፣ ብሰንኪ ኲናት ዝበጽሐ ዕንወት ስዒቡ ብርክት ዝበላ ኣዴታት ንሞት ከም ዝተቓልዓን፣ እዚ ድማ ሕዚ እውን ይቕጽል ከም ዘሎን ብምሕባር፣ ነዚ ቅልጡፍ ፍታሕ ክግበረሉ ክንሰርሕ ኢና እውን ኢሎም። ብተወሳኺ እውን እቲ ጉጅለ ልኡኽ ማሕበር ቀይሕ መስቀል ኣብ ትግራይ እናሳለጦ ዝርከብ ሰብኣዊ ሓገዛትን ዘለዉ ክፍተታትን ቀጸልቲ ኣንፈታትን ምስ ዝምልከቶም ኣካላት ከም ዝዝትዩ ተሓቢሩ። ብተመሳሳሊ ዜና፣ ኣብ ልዕሊ ህዝቢ ትግራይ ኣጋጢሙ ዘሎ ከቢድ ሰብኣዊ ቅልውላው ንምቅላል ልዑል ምንቅስቓስ ክግበር ከም ዝግባእ ዓለም ለኸ ማሕበር ቀይሕ መስቀል ኣተሓሳሲቡ። ዓለም ለኸ ማሕበር ቀይሕ መስቀል ኣብ ዘውጽኦ ሓበሬታ፣ ብሰንኪ እቲ ኲናት ኣብ ትግራይ ዝርከባ ሆስፒታላት ዓንየንን ካብ ጥቕሚ ወጻኢ እውን ኮይነን እየን። ከም ሳዕቤኑ ድማ ህዝቢ ትግራይ ኣብ ከቢድ ሓደጋ ይርከብ ክብል ገሊጹ። ብተወሳኺ እውን ኣብ መላእ ትግራይ ሕዚ እውን ከቢድ ሓደጋ ጥሜት ከም ዘሎን ቀረብ ኣፋውስ፣ ማይ፣ መብራህትን እውን ሕጽረት ከም ዘጋጠመን እቲ ማሕበር ኣብ ትዊተር ገጹ ኣብ ዘስፈሮ ሓበሬታ ይገልጽ። ግንባር ናጽነት ኦሮሞ ኦነግ ካብ ስሩ ንምጥፋእ ውጽኢታዊ ኦፕሬሽናት የካይድ ኣለኹ ክብል ሰራዊት ምክልኻል ኢትዮጵያ ገሊጹ። ኣብ ክልል ኦሮሚያ ሕቶ ህዝቢ ኦሮሞ ኣይተመለሰን ብዝብል ኣንጻር መንግስቲ ብልጽግና ቃልሲ ዘካይድ ዘሎ ግንባር ናጽነት ኦሮሞ ኦነግ ኣብቲ ክልል ዝተጠናኸረ ሓይሊ ኮይኑ ኣብ ዝቕጽለሉ ዘሎ እዋን፣ መንግስቲ ኢትዮጵያ ነቲ ጉጅለ ግብረ ራዕዲ ኦነግ ሸኔ ኢሉ ዝጽውዖ ጉጅለ ዕጡቕ ይድምስስ ኣለኹ ዝብል ሓበሬታ የውጽእ ኣሎ። ብፍላይ ኣብ ከባብታት ደቡባዊ ኦሮሚያ ኣብ ዘካየዶ ወታደራዊ ስርሒት፣ በቲ ጉጅለ ዕጡቕ ተታሒዘን ዝጸንሓ ከተማታት ሓራ ከም ዝወጻ መንግስቲ ኢትዮጵያ ይገልጽ ኣሎ። ሰራዊት ኦነግ ንከተማ ኣዲስ ኣበባ ከጥቅዕ ከም ዝኽእል ይግመት ኣብ ዘለሉ እዋን፣ ሰራዊት ኢትዮጵያ ድማ ሰራዊት ናጽነት ኦሮሞ ካብ ስሩ ንምጥፋእ ይሰርሕ ኣለኹ ክብል እዩ ገሊጹ ዘሎ። ኣብ ብርክት ዝበሉ ከባብታት ኦሮሚያ ኣብ መንጎ ሓይልታት መንግስትን ሰራዊት ናጽነት ኦሮሞ ኦነግን ዝካየድ ዘሎ ኲናት ብዕቱብ ውግእ ይቕጽል ከም ዘሎን ኣብ ልዕሊ ሰላማውያን ሰባት ድማ ውጥረትን ስግኣትን ነጊሱ ከም ዘሎ ይግለጽ ኣሎ። መንግስቲ ኢትዮጵያ ምስ ሰራዊት ናጽነት ኦሮሞ ኦነግ ልክዕ ከምቲ ምስ ህወሓት ዘካየዶ ዘተ ድርድር ዕርቀ ሰላም ዘተ ከካይድ ብዝተፈላለዩ ተነሓናሕቲ ውድባትን ካልኦት ኣካላትን ዝቐርበሉ ዘሎ ምሕጸንታ ብምንጻግ ወታደራዊ ሓይሉ ምትእምማኑ የዋጽኦ ዶ ይኸውን ዝብል ድማ ግዜ ዝፈትሖ ጉዳይ እዩ። ናብ ትግራይ ዝግበር ዘሎ ሰብኣዊ ሓገዛት ምምሕያሻት ዋላ እኳ እንተሃለወ፣ ሕዚ እውን ምስቲ ዘሎ ጠለብ ኣይመጣጠንን ክብል ኦቻ ገሊጹ። ቤት ጽሕፈት ምውህሃድ ሰብኣዊ ጉዳያት ሕቡራት ሃገራት ኦቻ ኣብ ዘውጽኦ መግለጺ፣ ናብ ትግራይ ዝግበር ዘሎ ቀረብ መግብን መግቢ ተንከፍ ዘይኮኑ ሓገዛትን በብቑሩብ ምምሕያሻት እንተሃለወ እውን፣ ሕዚ እውን ግን ምስቲ ኣብ ትግራይ ዘሎ ጠለብ ዘይመጣጠን ከም ዝኾነ ሓቢሩ። ዛጊድ ካብ መፋርቕ ወርሒ ሕዳር ጀሚሩ 2470 መግቢ ዝጸዓና መኻይን፣ 309 መኻይን ድማ መግቢ ዘይኮኑ ኣቑሑት ዝጸዓና ናብ ትግራይ ከም ዝኣተዋ እቲ ቤት ጽሕፈት ኣፍሊጡ። ሕዚ እውን እቲ ናብ ትግራይ ዝኣቱ ዘሎ ቀረባት ውሑድ ስለ ዝኾነ፣ ኣብ ገጠራት ከባብታት ዝነብር ህዝቢ ክንበጽሐሉ ኣይከኣልናን ይብል ኦቻ ኣብ መግለጺኡ። ሰራሕተኛታት ሰብኣዊ ሓገዝ እቲ ትካል መዕርፎ ነፈርቲ መቐለን ሽረን ተጠቒሞም ነቲ ሓገዝ ዘሳልጡ ስራሕቲ ይሰርሑ ከም ዘለዉ ዝገለጸ እቲ ቤት ጽሕፈት፣ ካብ መቐለ ሽረ ዘሎ ጽርግያ ተጠቒምና ሰብኣዊ ሓገዛት ክነባጽሕ ግን ኣይከኣልናን ክብል ኣፍሊጡ። ዝኸበርኩም ተኸታተልቲ ሃበ ሚድያ፣ ንሎሚ ናባኹም ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድላዋትና ስለ ዝተኸታተልኩምና ኣዚና ነመስግን። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ።